ሰመረ። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓደ ካብቶም ኣብዚ እዋን ጽቡቕ ስምን ዝናን ኣጥርዩ ዝርከብ ምሁር ላባላቶሪ፣ ገጣሚ፣ ዘያምን ድምጻውን ተዳሎ ዮሃንስን ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብ ሰባት ዘሎ ፍልልይ ባህልን ልምድን ብምስዓር ኣብ ሓደ ክንጥርነፍ ዘኽእሉ ዓውድታት ሓደ ስነ ጥበብ እዩ። ኣብዚ ግዜ እዚ ስነ ጥበብ ንህይወት ወዲ ሰብ ምሉእ ዝገብሮ ቀንዲ ባእታ ኮይኑ እዩ ዝርከብ ዘሎ። በዚ ድማ እዩ ስነ ጥበብ መሰረት ጥዕና እናተባህለ ክጥቀስ ጸኒሑ ዘሎ። ካብዚ ዝተበገሰ እውን ከም ዓለምለኻዊ ቋንቋ ካብ ዝፍለጥ ቀሊል ኣየቑጸረን። ንዓለም እውን ተቖጻጺርዋ እዩ ዝርከብ። እዚ ዓይነት ስነ ጥበብ ካብዚ ዓይነት ዝበለጸ ወይ ዝተሓተ ኢልካ ክትፈሊ ኣጸጋሚ እኳ እንተኾነ፣ ኩሎም ስርሓት ንሰራሕቶም ብማዕረ ከም ዘእንግዱ ግን ፍሉጥ እዩ። ምኽንያቱ ስነ ጥበብ ከም ቋንቋ ንፈላጢኡ ስለ ዝኾነ። ስነ ጥበብ ኣገዳሲ እኳ እንተኾነ፣ ከም ካልኣይ ስርሖም ሒዞም ዝተፈላለየ ስርሓት ከቕርቡ ዝኽእሉ ግን ብዙሓት እዮም። ጻዕዳ ጋውን ለቢሱ ኣብ ክፍሊ ላባላቶሪ ዝተፈላለዩ ሕሙማት ምልዓል እዩ እቲ ቀንዲ ስርሑ። በዚ ጻዕቂ ዘለዎ ስርሑ ከይተዓግተ ግን ናብ ናይ ስነ ጥበባዊ ስርሓቱ ምድሃብ ኣየቋረጸን። ገጣሚ፣ ዘያሚ፣ ድምጻዊ ተዳሎ። ተዳሎ ዮሃንስ ኣብ 1995 ኣብ ሱዳን ከተማ ከሰላ ሶሪባ ኣብ ዝበሃል ቦታ እዩ ተወሊዱ። ኣብ 2000 ዓመተ ምህረት ድማ ምስ ስድርኡ ናብ ኤርትራ ድሕሪ ምምላስ ኣብ ከተማ ጊንዳዕ ትምህርቲ ኣሃዲሉ ካብ ቀዳማይ ክሳብ 12 ክፍሊ ዛዘመ። ኣባል 25 ዙርያ ኮይኑ ኸኣ ናብ ሳዋ ወረደ። ተዳሎ ኣብ ትምህርቲ ኣዝዩ ንፉዕ ብምንባሩ ናይ ዲግሪ ነጥቢ ረኺቡ ናብ ኮሌጅ ጥዕና ተጸንበረ። ድሕሪ ናይ 4 ዓመት ትምህርታዊ ጉዕዞ ኸኣ ብዓውዲ ላባላቶሪ ተመሪቑ ኣብ ሃገራዊ ሕክምና ደቀምሓረ ኣባል ኮይኑ የገልግል ኣሎ። ቀንዲ ምስጢር ዓወቱ ወለዱ ምዃኖም ዝገልጽ ተዳሎ፣ ወላዲኡ ኣብቲ ሞያ ብምህላዉ ኣዝዩ ጽልዋ ከም ዘሕደረሉ ወሲኹ ይዛረብ። ተዳሎ ዝበዝሕ ግዜኡ ኣብ ትምህርቲ ዓለም እኳ እንተሕለፎ፣ እቲ ናይ ንእስነቱ ድሌት ማለት ስነ ጥበብ እውን ግዜ ኣብ ምሃቡ ኣይሓመቐን። በዚ ድማ ብፍላይ ድሕሪ ሻድሻይ ክፍሊ ኣበርቲዑ ክሰርሕ ጀሚሩ። እንተኾነ ከምቲ ዝድለ ዕድል ስለ ዘይረኸበ ክስጉም ኣይከኣለን። ኣብ 2014 ተማሃራይ ሳልሳይ ዓመት ምስ በጽሐ ግን ኣብ ጉጅለ ባህሊ ናይ ኮሌጅ ክሳተፍ ዕድል ረኺቡ ጀመረ። በዚ ድማ ሓደ በሪ ስነ ጥበብ ክኾኖ ከኣለ። ተዳሎ ንእሽቶ ናይ ስነ ጥበብ ትምህርቲ እኳ እንተዘይወሰደ፣ መሰረታዊ ዝኾኖ ኮርሳት ግን ቀሲሙ እዩ። ገና ተማሃራይ ሻድሻይ ክፍሊ እንከሎ ኸኣ ግጥምን ዜማን ክሓናጥጥን ክዝይምን ጀመረ። ክሳብ ሕጂ ድማ ተዳሎ ብውልቃዊ ጻዕሩ ካብ ትምህርቲ ጥበብ በኺሩ ኣይፈልጥን እዩ። ተዳሎ ገና ክሳብ ሕጂ ንስነ ጥበብ ማዕረቲ ዝተመረቐሉ ሞይኡ እኹል ግዜ ከም ዘይህቦ እዩ ዝግለጽ። ኣብተን ዝረኸበን ግዜያት ድማ ግጥምን ዜማን ኣብ ምሕንጣጥ ኣይሓምቕን እዩ። ሙዚቃ ዶብ ዝበሃል የብሉን። ብምሉእ ናጽነት ኣብ መላእ ዓለም ኣብ ህዋዩ ዝንሳፈፍ። በዚ ድማ ተዳሎ ደርፍታቱ ምስ ባህላውን ዘመናውን ኣቀናቢሩ ተፈተውቲ ክገብሮም ዝጽዕር። እዚ ድሮ ጽቡቕ ስምን ዝናን ኣጥርዩ ዘሎ ውልዶ መንእሰይ ኣብቲ ዓውዲ ጽቡቕ ገስጋስ የርኢ ከም ዘሎ ማንም ዘይስሕቶ ሓቂ እዩ። ተዳሎ ኪኖ ንነብሱ ምዃን ንብዙሓት መንእሰያት ስነ ጥበባውያን እውን ግጥሙ ሂቡ እዩ። ብፍላይ እታ ኣይመችኣክን እትብል ደርፊ ናይ ኣቤል ክፍሎም ካብተን ኣብዚ ግዜ እዚ ዓብሊለን ዘለዋ ደርፍታት ሃገርና እያ። ትሕዝቶ ግጥማ ድማ ነዚ ይመስል። ኣይጠዓመክን ዘሎ ይነግር ኣሎ ዓይንኺ። ኣይጠዓመክን፣ ኣይጠዓመክን፣ ኣይመችኣክን ዘሎ ምቕባሩ እቲ ተግባርኪ። ኣይመችኣክን፣ ኣይመችኣክን፣ እንተሓሸኒ ኢልኪ ገዲፍክኒ። ፍቕሪ ዋዛ ኮይኑ ጠንጢንክኒ። ኤህ ክብል ኣይዝክርን'የ ክረግመኪ። ግዳ ሕሉፍ ኢድኪ ጸኒሐኪ። እናወራረድኪ ነዞም ቃላት በዲሉኒ ኢልኪ የእሚንክዮም ሰባት፣ ሕልናኺ ደሞ ክዒቡኪ ተጻሊእኺ በቃ ምስ ነብስኺ። ቁንጣሮ ኣበረይ ኣሪኺ ከም ጎቦ ኮሚርክዮ። ኪድ ከይበልክዮ ንፈቃር ልበይ ብሜላ ሪሒቅክዮ። ገሪሙኒ መልስኺ ከተምስሊ በዲላቶ ከይብሉኺ ተታልሊ። ዝበደልኩ ጌርኪ የዕሊልክለይ፣ ልበይ ሴርክስ ኣሽካዕሊልክለይ። ልቢ በዲላ ትብል ዘረባ ኣፍሪሃትኪ ከም ጸበባ። ልቢ በዲላ ልቢ ቀቲላ ስለምንታይ ደኣየ? ግብርኺ እናርሓቐኒ ንልበይ እናሳጎጎ። ጠንቂ ዶኸ ጌርክኒ ምፍላይና ዝበሃጎ? ንሰብሲ ደሓን ኣደናጊርክዮ ኣለኺ በዲልዋ ይብለኪ ኣሎ። ቀስ ኣቢለ እንድየ ቀቲለዮ ኣይትበልዮም። ሓቂ ኣምሲለ እኳየ ሃስየዮም ኣይትሰይዮም። ሓቂ ኣምሲለ እኳየ ሃስየዮ ዕባራ ምኽኒትዩ ኔው በልዮ። ቀስ ኣቢለ እንድየ ቀቲለዮ ዕባራ ምኽኒትዩ ኔው በልዮ። ሓቂ ምሕሳማ ይእኸለክባ እዚ ናትኪ ድራማ። በዲለ ይሕመሎ ይእኸለክባ። ልበይ ሞት ይእኸሎ ክስኺ ይብል ኣሎ። መዋቲ ቀቲሉ ንዘሎ ሕልና ምትላል ይእኸለክባ ምስ ጠቐነ ምውዓል። ሓቂ ኣምሲለ እኮየ ሃስየዮ። ከይፈለጠኒ እንድየ ሃስየዮ። ቀስ ኣቢለ እንድየ ቀቲለዮ። ዕባራ ምኽኒትዩ ኔው በልዮ። ሓቂ ኣምሲለ እኮየ ሃስየዮ። ዕባራ ምኽኒትዩ ኔው በልዮ። ተዳሎ ኣብ 2018 ኣብ ዝነበረ ውድድር ሽንግርዋ ተወዳዲሩ ነይሩ እዩ። እንተኾነ ብሰንኪ ዘጋጠሞ ዝተፈላለየ ምኽንያታት ካብ ሳልሳይ መድረኽ ክሓልፍ ኣይከኣለን። ናይ ካልኦት ደርፊ ኣቀናቢርካ ምድጋም ወይ ድማ ካቨር ኣብዚ እዋን ካብቲ ልዑል ኣድህቦ ተዋሂብዎ ዘሎ ቅዲ ሙዚቃ እዩ ኮይኑ ዘሎ። ተዳሎ እውን ብዓቕሙ ከም በዓል ሕነሽም ዝብላ ባህላውያን ደርፍታት ደጊሙ እዩ። ብድሕሪኡ ከመይ ዲና እትብል ጣዕሚ ዜማ ክዝርግሕ በቕዐ። ስዲ ዘርእስታ ደርፊ ንተዳሎ ንዓመት መመላእታ ብዘይ ክሊፕ ተሰሚዓ ኣብ መንእሰያት ብዙሕ ኣድናቖት ኣትሪፋ እያ። ብክሊፕ ምስ ወጸት ድማ መሊሳ ተሓዲሳ ንተዳሎ ድማ ጽቡቕ ስም ከትርፍ ሓጊዛቶ እያ። መልእኽቲ ልቢ ፍቕሪ ሓዚሉ፣ እንሀ ዓይንኺ ይነግር ቃሉ፣ እናፈተኽኒ ኣይትርሓቕኒ ውሽጥኺ ርድኢ፣ እናፈተኹኺ ኣይትህደምኒ ስዲ ኢኻ ኢልኪ። ደገ እሞ ግደፍዮ ውሽጥኺ ጽምበልዮ፣ ወረ እሞ ግደፍዮ ልብኺ እመንዮ፣ ዓለም እሞ ግደፍያ ዘረባ ኩስቶ ኩስቶ፣ ትሕለፈልኪ እስከ ኣንጭዋ ስለ ነታ መጎጎ። ንዕሞ ፍቕሪ በይነየ ኣብ ፍቕሪ እሞ ንቃጸልየ፣ በይንኺ ኮንክን ሽኮር ኣነስ ተጸሊለልኪ እንድየ። ፈትየኪ ይብል ትብልኒ፣ ፈቲኽኒ ይብል ትብልኒ፣ እነኹልኪ እስከ ድላየይ ስዲ ሕራየ። ዕዋላ ኢልክኒ እምበር ኣልቦ ቁም ነገር ዘይዕድመይ እንዳኣሉ። ምሳይ እሞ ወዓሊ ምሳይ እሞ ሕደሪ ውሽጠይ ጻዕዳዩ። ጽልዋ ናይ መሳቱ ኣብ ደመይ ሰሪጹ ኮይኑ። ሰብ ይደሊ ኣለኹ ዘዋሪ ዝጠዋዊ ዘቃኒ ባህሪ። ንዕግዳ ሓግዝኒ ወንኒ ቀያይርኪ። እዚ ውልዶ መንእሰይ ኣብዚ እዋን ተዳሎ ዘርእስታ ኣልቡም ክሳራ ወይ ውድቀት ከየጋጥሞ ከይሰግአ ብትብዓት ዘርጊሑ እዩ። ኣብ ሃገርና ኣልቡም ካብ ዘይዝርጋሕ ነዊሕ እዋን ኣቑጺሩ እዩ። ተዳሎ ግን ምስ ብጾቱ ብምዃን ነቲ እናሃሰሰ ዝመጽእ ዘሎ መስርሕ ኣልቡም ከም እንደገና ከበጋግሶ ብምፍታኑ ካብ ብዙሓት ወገናት ጽቡቕ ናእዳ ኣትሪፉ እዩ። እታ ኣልቡም ድማ ኣይከብደናን እዩ እንድያሞ ደቺ፣ ጓይላና፣ ሃፒ በርዝደይ፣ ሰንበተይ፣ ተዓዊተ፣ ተዳሎ፣ ተዘሚተን ካልእን ዝብላ ደርፍታት ኣጣሚራ ትርከብ ኣላ። ተዳሎ ከይበልክኒ ኣብ ሰለሎ ገዲፍክኒ፣ ወለሎ ብርሃን ዓይኒ ዘየሎ ዘልመድክኒ፣ ጠሚተ ሃሰው ኢለ የለኽን ድንን ኢለ፣ ኣይ ብዘረባ እኳ ዝፈርሓ ምፍልላይ ካባይ ምፍልላይ፣ ምፍልላይ ተዝኾነለይ ዶ ናይ ቴሌፎን ዋላ ማዕዶ ማዕዶ። እዋይ ኣነ ዘይትትመን ዑንቂ ተዘሚተ፣ ማዕረ ዕምቆት ራሕቒ ፍቕርናየ ናፊቐኪ ከምቲ'ኳ ዘየለ። እዋይ ኣነ ዘይትትመን ዑንቂ ተዘሚተ፣ ኣንታ ኣብ ኩሉ ዘለኻ ኣብ ርሑቕ ኣብ ቀረባ፣ ጎይታ ሎሚ ጨኪንካ ሓቂ ዘረባ። ዘይንፈላለ ኔርና ከም ክልተ ገጻት ሳንቲም፣ ዘይንራኸብ ጌርካና ድሕሪ ደጊም። ተዳሎ ኣብዚ ግዜ እዚ ንብዙሓት መንእሰያት ግጥምን ዜማን እናመጠወ፣ ብተወሳኺ ድማ ኣብ ፊልምታት ሳውንድ ትራክ ሰሪሑ መቐረት ክውስኽ በቒዑ እዩ። ብፍላይ እታ ኣብ ብፍቕሪ ቅተለኒ እትብል ተኸታታሊት ፊልም ዘላ ሳውንድ ትራክ ቀረባ ኣይኮነን፣ ተዳሎ ግጥምን ዜማን ምስ ሰራሓላ ካብ ብዙሓት ወገናት ጽቡቕ ወደሳ ረኺቡ እዩ። እታ ደርፊ ብወገን መንእሰያት እውን ካብተን ክሳብ ሕጂ መቐረታ ከይሃሰሰ እትስማዕ ዘላ ደርፊ እያ። ተዳሎ ዘበርክቶ ዘሎ ደርፍታት ብዝተፈላለዩ ቅድታት ዝተነድቁ ስለ ዝኾኑ፣ ካብ ሃገርና ወጺኦም ጽቡቕ ተሰማዕነት ከጥርዩ ዝኽልክሎም ዘሎ ኣይመስለናን። እዚ ሓያል መንእሰይ በዚ ዘካይዶ ዘሎ ጻዕሪ፣ ሓደ እዋን ብደረጃ ዓለም ስሙን ስም ሃገሩን ክብ ኣቢሉ ከምቶም ዕዉታት ዓለምና ከም ዝኸውን ዘጠራጥር ኣይኮነን። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ እነቕርበልኩም ዘለና መደባት ዓጊብኩም ክትኮኑ ምሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ብተወሳኺ፣ ናይ ትደልይዎ ህቡብ ስነ ጥበባዊ ታሪኽ ህይወት ከነቕርበልኩም ድልዋት ኢና እሞ፣ ኣብ ኮመንት ክትጽሕፉልና ንላቦ። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።